ኣነ ኣብ ዝሓለፈ እዋናት ንህዝቢ ዝትንክፍ፣ ንህዝቢ ዘቐይም፣ ንህዝቢ ዝጎድእ ስራሕ እንተነይሩኒ እቕረ ክትብሉለይ ይሓትት። በዲለኩም እየ እሞ ይቕረ በሉለይ እያ ትበሃል ቀጥታ። በዲለ እንተነይረ ማለት። ስለምንታይ ውዕል ፕሪቶርያ ዘይተተግበረ? ውዕል ፕሪቶርያ ኩናት ጠጠው ኣቢሉ ኢሳያስ ተኾሊፈ እንዳበለ ዝኸደ እዩ። ቅድሚ ምስ ህዝቢ ኤርትራ ምስ ወዲ በሻሻ ኢና ክንረዳዳእ እንኽእል ዝበልካዮ፣ ኪድ ተረዳዳእ። ንዓንዶ ምጻና ዘንጊዕኻና ዝዓይነቱ ዘረባታት እንዳተዛረብካ። ኣብ ኤርትራ ዘይተወልደ ትግራዋይ ኣሎ፣ ኣብ ትግራይ ዘይተወልደ ኤርትራዊ ኣሎ። ናብ ንቡር ንመለስ፣ ይኣኽለና እዩ። ሓደ ኣካል ኢና፣ ህዝቢ ኤርትራን ህዝቢ ትግራይን። ብጣዕሚ እቲ ኣዝዩ ዝገርም ንሱ እዩ። ላዕላይ ኣካል ደኣ ጥዕና ይሃልዎ እምበር፣ ንሕና እንታይ እዩ፣ ሲቪል ደኣ ሰላም ይደሊ። ማለት በቃ እቲ ሲቪል እዚኣ እዩ ዝደሊ። ደቀን ዘይተረድኣስ ኮበሮ ሒዘን ዝውዕላ ኣንስትስ እንታይ ትብሎ? ሰላም እንድሕር ደኣ ተባሂሉ ሰላም ኢኻ ጥራሕ ትዛረብ ዘለካ ማለት እዩ። ቀሽኻ ኮነ ዓለምካ። ኣብ መንጎ ህዝቢ ኤርትራን ትግራይን ይፍጠር ዘሎ ናይ ህዝቢ ንህዝቢ ርክብ ተጠናኺሩ ንክቕፅልን። The means justifies the end ዝብሉ ሰባት ኣለዉ። እቶም ሕዚ ዝጥቀምዎም ዘለዉ ኬሚካላት ኣካለ ጎደሎ ዝኾነ ውላድ ንክንወልድ ዝገብሩ እዮም። ብኣግኡ ዝኾነ ይኹን ኣካል ነዚ ጉዳይ እንተተረዲእዎ ጠጠው ከብሎ ኣለዎ። ወይ ክንቃለሶም ኢና ወይ ከዓ ምስ ህወሓት ክንቀላለስ ኢና። ህዝቢ ትግራይ ድማ መንግስቱ እንተፍሪሱ ኣኺልዎ ጸኒቱ ማለት። ምንባር ህዝቢ ኤርትራ ንህዝቢ ትግራይ ውሕስንኡ እዩ። ትክክል እዩ ሓሳብ ማለት እዩ፣ ከም ሓሳብ። ኣብ ኣዲስ ኣበባ ድማ ኤርትራውያን ህግደፍ እንዳተባሃሉ እሰሩ ኣለዉ። ሓቀይ ዶ? ህልውና ኣይፈልጥን እየ፣ እስራኤል ኣይፈልጥን እየ፣ ከምዚ ክገብሮም እየ ዝበለ እሞ ተሳሕና ሰሓና። ሰላም ጥዕና ሃበልይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ነዚ ቻነል እዚ ሓደሽቲ ዝኾንኩም ሰባት ከም ዘለኹም ርግጸኛ እየ ማለት እዩ። ስለዚ ኣብ ሽደን ሪኣክትስ ዋን ሳብስክራይብ ብምግባር ኣባላት ኩኑ፣ ላይክ፣ ኮሜንት፣ ሼር ብምግባር ከኣ ማለት እዩ ንዝተፈላለዩ ሰባት ኣባጺሕኹም ነዚ ቻነል ኣማዕብልዎ ወይ ከኣ ናብ ካልኦት ክባጻሕ ግበርዎ፣ ናታትኩም ቻናል እዩ ዝብል መልእኽቲ ኣለኒ። ወልደ ሩፋኤል፣ "Thanks, another brilliant analysis" ኢሉና ኣሎ ማለት እዩ። ብጣዕሚ የቐንየለይ ወልደ ሩፋኤል፣ ብጣዕሚ ብጣዕሚ የቐንየለይ፣ ክብረት ይሃበለይ ወልደ ሩፋኤል ሓወይ ማለት እዩ፣ የቐንየለይ። ሮማ ተርሚኒ E1K፣ "Welcome ሽደን ሪኣክትስ፣ happy to see your peaceful and smiling face." ላይክ ላይክ ኣጌራትለይ ኣላ ብተመሳሳሊ። ብጣዕሚ የቐንየለይ፣ ክብረት ይሃበለይ ኩላኹም ነዚ ርእይቶ ዝሃብኩምኒ ብጣዕሚ ብጣዕሚ ገይረ እየ ዘመስግን። ናብ ናይ ሎማዓንቲ ቪድዮ ተታሒዝና ክንሰግር ኢና። ኣብ ናይ ሎማዓንቲ ቪድዮ ዘልዕላል ፍሉጥ እዩ። ጽምዶ ሸሞንተ መሰረት ብምግባር ብዙሓት ወግዕታት ወፂኦም ኣለዉ። ኣብ ጽምዶ ሸሞንተ ከዓ መቐጸልታ ዝኾኑ ብዙሓት ዕላላት፣ ሓደሽቲ ምዕባለታት ኣለዉ። ኣብኣቶም ኢና ከነተኩር። Let's go. Welcome to Shiden Reacts One. እሞ በዛ ቀዳመይቲ 2025 ብወገን ኤሪትሪያን ብወገን ትግራይን ማለት እዩ፣ ብወገን ኢትዮጵያን ትግራይን ኢልና ክንገልጾ ንኽእል ኢና። ኣብ ዛላምበሳ ጽቡቕ ዝበሃል ርክብ ህዝብታት ተመስሪቱ ኣሎ። ኣብቲ ርክብ ህዝብታት ከዓ ብዙሓት ዝሕጉሱን ነቲ ሕውነት ክምልሱ እዮም ተባሂሎም ትጽቢት ዝግበረሎም ነገራት፣ ምትሕውዋሳት፣ እቲ ናይ ህዝብታት ሃረርታን ድልየትን ማለት እዩ። ድሕሪ ነዊሕ እዋን ተመሊሱ ምስዞም ህዝብታት ከዓ ዕላላትን ሰሓቓትን ጀሚሮም ኣለዉ ተሓዋዊሶም። ንርኣዮ እስኪ ከመይ ነይሩ እቲ ጽምብላት። ሓራይ፣ እዚ ህዝብታት ንምትሕውዋስ ዋላ ሓንቲ ዝጽግሞ ነገር ከም ዘይብሉ እዩ ዝሕብረና ማለት እዩ። ንኽተሓዋወስን ንኸይተሓዋወስን ገይሮሞ ዝነበሩ እውን መራሕቲ ምዃኖም እምበር፣ ባዕሉ እቲ ህዝብታት ነናይ ባዕሉ ምትሕውዋስ፣ ነናይ ባዕሉ ሓጎስ ምግላጽ ወይ ከዓ ተፋቒርካ ምንባር፣ ተሳኒኻ ምንባር ዘሸገሮ ህዝቢ ኣይኮነን ነይሩ። ብሰንኪ መራሕቲ እዩ ናብ ከምዚ ዓይነት ዘይተኣደነ ውፅኢታት ብየማነ ጸጋም ናብ ሽግር ኣትዩ ዝርከብ። ዝተፈላለዩ መራሕቲ እዮም። መራሕቲ ክንብል ከለና መቸስ ብሓደ ወገን ኣይኮንኩን ክጽውዕ ዘለኹ፣ ብኹልና ዘለዉ፣ ብኹልና ወገን ዝነበሩ ነዚ ክፍተት እዚ ንኽፍጠር ምስ ተፈጠረ ከዓ ንኽጋፋሕ ዓብዪ እጃም ዘወፈዩ ማለት እዩ። ሎሚ ግን ከምኡ ኢሉ ዝቕጽል ነገር ዘሎ ኣይመስልን። እቲ ህዝቢ ብዝተወሰነ መጠን ፍቕሩን ሓልዮቱን ክገላለጽ ዝኽእል ወይ ከዓ እቲ ብዙሓት ሰባት ዝብልዎ ኣሕዋት ኣይኮንናን፣ ብስሩ ቋንቋ የራኽበና ገለገለ ኢሎም ዋላ ዝህትፉ ዝነበሩ ሰባት እውን ሓዊሶም፣ በዓል ኣወል ስዒድ ማለት እዩ፣ ተጸንቢሮሞስ እቶም ሽማግለታት ሓዊኻ ንዓኻ ንነግረካ ቆጺርና ዋላ ዘርእኻ ትውልድኻ ኢሎም ይነግርዎ ኣለዎ ማለት እዩ። ኮፍ ኣቢሎም ብጣዕሚ ኢና ተሓጒስና ኣብ ዕድሜና ምርኣይና ከምዚ ዓይነት ዘረባ ማለት እዩ። ሓደ ኣካል ኢና፣ ህዝቢ ኤርትራን ህዝቢ ትግራይን ሓደ ትንፋስ፣ ሓደ ኣካል፣ ሓደ ህይወት ኢና። ካብ ቀደም፣ ካብ ትውልዲ፣ ካብ ጥንቲ ሸዊት ሓንቲ ግራት፣ ጸብሒ ሓንቲ ላሕሚ ኢና። ኣስላምና ክስታንና ኩልና መተዓድምቲ መዋስብቲ፣ መተዓድምቲ መባልዕቲ መሳትይቲ፣ መቓብርቲ መዳብስቲ፣ መናብዕቲ መተሓዝንቲ፣ ሓደ ህይወት ኢና፣ ሓደ ኣካል ኢና። ዝፈላለ የብልናን። እንስሳ እኳ ገዝአን ይፈልጣ፣ ኣብ በረኻ ውዒለን ናብ መገዝአን ይኣትዋ፣ ደረተን ይፈልጣ። ንሕና ደረተ የባእሰናን። ሕጂ ማለት እዩ ብጣዕሚ እቲ ኣዝዩ ዝገርም ንሱ እዩ። እቶም ኣቦና ዝበልዎ፣ እቶም ኣቦታትና ዝብልዎ ዘለዉ፣ ደሓን ብዝተፈላለዩ ዘረባታት ክንዛረብ ንኽእል ኢና ኣብዚ ጉዳይ እዚ ማለት እዩ። እንታይ ኢና ክንብል ንኽእል? ኣይ ከምኡ በሉ ተባሂሎም እዮም፣ ከምኡ ግበሩ ተባሂሉ እዩ ኮይኑ፣ ከምኡ ስለ ማለት ኣፈኛ ስለ ጸዊዖም ስለ ዘምጽኡ ገለገለ። እቲ ሓቂ እውን ንሱ እዩ ብተመሳሳሊ። ብዙሓት ሰባት ኣብዚ ጉዳይ እዚ ክንዛረብ ከለና ብጉዳይ መንነት፣ ብጉዳይ ሕውነት፣ ብጉዳይ ፍቕሪ ክንገልጽ ከለና ሓሳብና ማለት እዩ። ብዙሓት ሰባት እንታይ ይብሉ ነይሮም? ኖ ኣይኮነን፣ ኣሕዋት ኮይና ኣይንፈልጥን፣ ሓሶት እዩ ዶ ገለገለ ዶ እዮም እንዳበሉ ጸኒሖም ማለት እዩ። ብፍላይ ነቶም ብርጌድ ንሓመዱ ዝበሃሉ ቅድሚ ሕጂ ኣብዚ ኣሕዋት ኢና ዝብሉ፣ ንሕና መንነትና ተጋሩ ኢና ኢሎም ወጺኦም ናብ ዝተፈላለዩ ናይ ዩሮፕ ዶባት ወይ ከዓ ቦታታት ወጺኦም፣ ካብ ዓዶም ወጺኦም ተሰዲዶም ዝተፈላለዩ ሰላማዊ ሰልፍታት ዝገብሩ ዝጸንሑ ኣሕዋት ክንደይ መከራ በጺሕዎም፣ ክንደይ ምግላልን ኣድልዎን ማለት እዩ። ኣነ ከምዚ ኢልካ ኢኻ ተጋሩ ኢና ኢሉ ብቐንዱ፣ ንሕና እኮ ከምዚ ኢና ተቓለስቲ ኢና ገለ እዮም ንትግራይ ዓባይ ትግራይ እዮም ዝሰርሑ ገለገለ ዝብል ሹም ማለት እዩ። ሕጂ ባዕላ እቲ ሓቂ ከም ዘላታ እዞም ሰባት ክዳኖምን ኣተሓሳስብኦምን ማንነቶምን እንተይለወጡ ኮፍ ኢሎም ንሕና እውን ከይድና ኮፍ ኢልና ክንዘራረቡ ከለዉ እዚኣ እያ እታ ውፅኢት ማለት እየ። ሶ ኩሉ ሰብ ክፈልጣ ዘለዎ እዚኣ እያ። ጥራይ ላዕላይ ኣካል ጥዕና ይሃልዎ እምበር ሰብ ሰላም እዩ ዝደሊ። ናቕፋ ኤንድ ብር ዘባእስ ኣይኮነን። ብናቕፋን ብብርን ንባእስ ነገር ኣይኮናን ማለት ክንጥቀመሉ ንኽእል ኢና ዝብል መልእኽቲ እዩ ዘለዎ እዚ ጉዳይ ከዓ። ፈጣሪ ውዕል ኣብ መዓረግ። ናቕፋ ኢኺ ተቐቢልክያ ዘለኺ? እወ። ንኸምኡ ዲኹም ትለዋወጡ? ዋእ፣ ቆኖ ንሱ እንተይበላና ይጸልእ፣ ብር እንተይበላና ይጸልእ። ኩሉ ናይና እንዲ፣ ይሕዋት እንተይንያና። ሰብ ደኣ ሰላም እኮ ዝደሊ። ካሊእ ምኽንያት ዝደልዮ። ሰላም እዩ ዝደሊ በቃ። ጥራይ ብቱ ላዕላይ ኣካል ደኣ ጥዕና ይሃልዎ እምበር፣ ንሕና እንታይ እዩ ሲቪል ደኣ ሰላም ይደሊ። ወፊሩ ክኣቱ ይደሊ፣ ደቂ ክዕቡ ይደሊ። እዚ እዩ ማለት በቃ እቲ ሲቪል እዚኣ እዩ ዝደሊ። ኩሉ ካሊእ እዩ ዝደሊ ገለገለ ዝብል ኣተሓሳስባ ክህልወና ይኽእል እንዲ፣ ግን እቲ ሓቂ እተን ኣዴና ዝዛረብኣ ዘለዋ ንሳ እያ። ደቁ ከዕቢ፣ ስድርኡ ከናቢ፣ ሰሪሑ ክበልዕ፣ ብሰላማዊ ናብራ ክነብር፣ መንእሰይ እውን ግን ንሳ እዩ ዝደሊ ማለት እዩ። ዓበይቲ ጥራሕ ኣይኮኑ ዝደልይዋ፣ መራሕቲ ሃይማኖት እውን ንሳ ይደልይዋ፣ ኩሉ ሰብ ነዚኣ ይደልያ እዩ። መን እዩ ዘይደልያ? ጥራሕ በዚኣ ክኸስብ ዝደሊ ኣካል፣ በታ ሕማቕ ጥራሕ እንዳኸሰበ ክነብር ዝደሊ ኣካል እዚኣ ምናልባት ዘይክደልያ ይኽእል እዩ ማለት እዩ። እንተዝተረፈ ኣካል ግን ነታ ኩላ ሰላምሲ ዘይደሊ ኣካል ኮይኑ ኣይኮነ ማለት እዩ። ኩሉ ግዜ ንሰላም፣ ኩሉ ግዜ ጻውዒቱ ምስ ኣቕረበ እዩ እቲ ህዝቢ ሙሉእ ሰላም ይግበረልና፣ ህዝበይ ለዋህ እዩ። ትርእይዎ ኣለኹም፣ እቲ ናይ ዓበይትና ኣገላልጻ ድማ ንስምዓዮ። መን ኢኻ ከምዚ ኢልካ ትዛረብ ዘለኻ፣ ሓሶት እዩ ገለገለ ትብሉ ነበርኩም እውን እንሀትልኩም እታ ዘረባ ባዕላ መጺኣ ኣላ እሞ ንርኣያ እስኪ። ፍጻሞ የርእየና። ንሕናስ ደቂ መነ መናታ? ኣታ ደቂ መንና? ኣብዚ ዘይተወልደ፣ ኣብ ኤርትራ ዘይተወልደ ትግራዋይ ኣሎ፣ ኣብ ትግራይ ዘይተወልደ ኤርትራዊ ኣሎ። ኩልና ደቂ ሓደ ሰብኣይ፣ ደቂ ሓንቲ ሰበይቲ ኣይኮናን። ወለዶ ኣብዚኣ እኮ ኣዋሊደ ከፍ መበልኩ ኣብ ሓንቲ፣ ናብ ሓንቲ መጠቕለልኩዋ ባዕለይ። ዘረባ ከይነውሕ እንተዘይኮይኑ፣ ደቂ መን ድና ንሕና? እንካበይ ኢና? እስኪ ንሕሰብ፣ ነስተንትን እስኪ፣ ኣዕሪና ንድሕሪት እውን እስኪ ንጠምት። ስለዚ ይኣኽለና እዩ፣ እኹል እዩ። ይኣኽለና እዩ፣ እኹል እዩ። እቲ ክሳብ ሕጂ ዝኾንናዮ፣ ዝተጋበርናዮ፣ ንሕማቕ፣ ንጽልኢ፣ ዝሰበኽናዮ፣ ዝተጻሕረ ሓዊ፣ ኩሉ ሓሙኽሽቲ ይከደን። ማለት ናብ ንቡር ንመለስ፣ ይኣኽለና እዩ። ክሳብ ሕጂ ዝገበርናዮ ንሕመቕስ፣ ንሕመቕ እውን ዶ ክሳብ ክንድዚ ለይትን ቀትርን ይስርሓሉ እዩ፣ ንምብልሻው እውን ዶ ይስርሓሉ እዩ። እዚኣሲ እኽልቲ እያ እዮም ዝብሉ ዘለዉ እዞም ወላዲ ማለት እዩ። ሓቆም እዮም፣ ይኣኽለና እዩ ብዝብል እየ ኣነ እውን ዝሕዞ። ከምኡ ኢልኩም ኢኹም ንስኻትኩም እውን ርእይቶ ከም ትህቡ ርግጸኛ እየ። እስኪ ንእሽትለይ ኣብዚኣ ሸፈጥ መሳሊት እንዲዛረብ እኳ፣ ብሱሩ እንዲ ኣነ ዘይኣምኖ ማለት እዩ፣ ነዚ ሰብ እዚ ኣይኣምኖን። ኣወል ስዒድ ተልኩም ሳብ ስራይ ኣነ ኣይኣምኖን እየ ማለት እዩ። ኣይኣምኖን ክብል ከለኹ ግን ጽቡቕ ስራሕ ይሰርሕን ዘሎ ኣይኮንኩን ዝብል ዘለኹ። ሕጂ ዋላ እቲ ሕጂ ዝሰርሖ ዘሎ ከም ዘለዎ ኮይኑ ስኢሉ ሓላፍ ዘላፍ ዝኾኑ ዘረባታት ክዛረብ ተሎ ትሰምዖ እንተለኹ ኣነ ቅጭ ዘምጸልካ ዓይነት ሰብ እዩ ማለት እዩ። እስኪ ንስምዓዮ ግን እቲ ዘረባ። እዚ መልእኽቲ መንእሰያት ሰራዊት ሓራይ። ጽምዶ እዩ። ስለዚ ብናተይ ክጅምር፣ ኣነ ኣብ ዝሓለፈ እዋናት ንህዝቢ ዝትንክፍ፣ ንህዝቢ ዘቐይም፣ ንህዝቢ ዝጎድእ ስራሕ እንተነይሩኒ፣ በዚ ክቡር ዕለት ኣብ ቅድሚ ኩልኹም ስድራይ እቕረ ክትብሉለይ ይሓትት። ሎሚ ናትና ጻውዒት ስምዕዎ። ሕጂ ኸ ናበይ ኢና? መልሱ መሪቕኩም ኣፋንዉና እሞ ብሰላም ዝያዳ ከም እነድምዕ ክነርእየኩም ኢና ዝብል እዩ። ሰላም ዶ ኲናት ይስዕር ኣብ ወፍሪ እንቂልና ኣለና። ሎሚ እቲ ሰብ ከህልቕ፣ ኣሕዋት ከፋልስ፣ ምድርና ብደም ከጠልቂ፣ ኖቤል ፕራይዝ ኣሰኪማ ዓለም ዝለኣኸቶ ቆልዓ ዶ ዋላስ እዞም ኣደን ኣቦን ሓውን ሓፍትን ህፃናትን ህዝብታት ኤርትራን ትግራይን ዝለኣኹና መንእሰያት ንስዕር ነርእየሉ ህዝቢ ምስ ህዝቢ ናይ ሰላም ርክብ ንገብር ኣሎና። ህዝቢ ዝደገፎ ምንቅስቓስ ጽምዶ መዕገቲ ከም ዘይብሉ፣ መወዳእትኡ ሰላምን ምትእስሳርን ከም ዝኾነ ብግብሪ ትርእይዎ ኣለኹም። ሓራይ ንሕና ማለት እዩ፣ እቲ ህዝብና እውን ከምቲ ዝረኣኹሞ እዩ፣ እቲ ኣካይዳና እውን ከምቲ ዝረኣኹሞ እዩ። ማለት ዓይኒ ፈራዲ እዩ። ዋላ ቆልዑ ኩኑ፣ ዓበይቲ ኩኑ፣ ሸያብ ኩኑ፣ ሽማግለታት ኮይንኩም ብዙሕ ዓመት ስርሑ፣ ኣብ ዝተፈላለዩ ዓድታት ተወሊድኩም ዕበዩ፣ እታ ትርእይዋ ዘለኹም ናይ ህዝብና ድሌት ማለት እዩ። በቃ ህዝብና ኣዝዩ ብጣዕሚ ብጣዕሚ ረሳዒ፣ ብጣዕሚ እንታይ እሞ ክብለኩም እየ፣ ንዝተገብሮ ነገር ብምሉእሲ ይቕረ ብምባል ብምርሳዕ ከም ዘይተገብሮ መሲሉ ውሽጡ ሕሩር ዋላ ይኹን ማለት እዩ፣ ብብሩህ ገጹ ጋሽኡ ዝቕበል ብኣግባቡ ዘተኣናግድ ህዝቢ እዩ። ሕጂ ኣብቲ ዘረባ እንታይ ድዩ፣ በዲለ እንተነይረ፣ በዲለ እንተነይረ ኣይኮንኩን፣ በዲለኩም እየ እሞ እያ እታ ዘረባ። በዲለኩም እየ እሞ ይቕረ በሉለይ እያ ትበሃል ቀጥታ። በዲለ እንተነይረ ማለት ኢፍ ማለት እዩ። ብሱር ሓሶት እዩ። እቲ ናይ ናቱ ዘረባ ከምዚ ሸፊጥካ ንምኻድ ገለ ዝኣመስል ማለት። ካልኣይ ከዓ ኣብቲ ዕርቅታት ንኻሊእ ኣካል እናተፃረፍካ ዕርቂ ኣይትግበረልና ኣብቲ ቦርደር ማለት እዩ። ኣብቲ ዶብ ሲ መፂኻ ነቶም ህዝቢ ረኺብካዮም፣ ሸሊሞምኻ፣ ሓቢርካ ምስኦም ስሒቕካ ተፃዊትካ ክተብቅዕ ከለኻ ምስ ማእኸላይ መንግስቲ ዘሎ ርክብ ብዝፈሓፍሓሉ መልክዑ እንዳገበርካ ካልኦት ንሕና ምኽንያቱ ካልኦት ኣካላት ኣለውና እዮም። ገና ክሳብ ሕጂ ዘይተፈትሐ መዓት ሽግራት ጉዳያት ኣብ ዘለዎ ዓዲ ውሽጢ ኮይንካ ከምዚ እኮ ኢኻ ትገብር ንስኻ እታ ሰብኣይ፣ ከምዚ እኮ እዩ ነይሩ እቲ ሰብኣይ፣ እቲ ቆልዓ እቲ ህፃን ከምዚ ጌራ ዝለኣኸቶ ገለገለ ንእግረ መንገድኻ ዕርቂ እንዲኻ ትገብር ዘለኻ። ተኾነ እንተኾነ ካልኦት እውን ተፀንበሩና ተሓወሱና እሞ ሓቢርና ክንከይድ እዩ ዝበሃል። ተዘይኮይኑ እታ ዕዮኻ እታ ሓንቲ ኣላታ ኣብታ ፅምዶ ትበሃል ውሽጢ ተሓቢኣ ትመፅእ ዝኾነት ሳግላ ኣላ እያ ክትፈልጥዋ ማለት ሓሰኻ ኣላ ኣብዛ ሳግላ። ሳግላ ብላዕ እሞ ይትቕላዕ ዘይኮነስ ኣብ ውሽጣ ጠንቂ ኣላታ በቲ ሓደ ወገና ማለት እዩ። ንሳ ዘይፀረየት ክፋላ ናይታ ፅምዶ እያ። ናይቶም ህዝብታት እቲ ዝረኣኹሞ ውፅኢት እዩ፣ እቲ ዝረኣኹሞ ምትሕውዋስ እዩ፣ እቲ ዝረኣኹሞ ታሕጓስ እዩ። ንዕኡ እውን እንተኾነ ብዙሕ ነገር ገይሩ እዩ እኮ። ካብ ዝገርመኩም ንሱ እቲ ዝገበሮ ሕማቕ ባዕሉ ይፈልጦ እዩ ኣወል ስዒድ። ባዕሉ ይፈልጦ እቲ ዝገበሮ ቅድሚ ሕጂ ሕማቕ። እቶም ህዝብታትስ ኣይፈልጥዎን ኣወል ስዒድ። ዋላ ሕማቕ ምግባሩ ንባዕሉ ኣይፈልጦ። ዕድለኛታት እዮም በቲ ሓደ ወገን፣ ንሱ እውን ዕድለኛ እዩ። ምኽንያቱ ከምዚ ዝኣክል ዓብዪ ዓዲ ብምሉእ ክረግመካ እንተዘይክኢሉ እውን እኮ ፅቡቕ እዩ። ሕማቕ ገይሩ በቲ ሽዑ ዝዛረቦ ዝነበረ። ሕጂ እቲ ዋና ነጥቡ ግን እቲ ዘሎ ናይቲ ህዝብና ምትሕውዋስ ካብዚ ይመሃረሉ ኢለ ኣነ ይግምት። ንሓንሳብን ንመወዳእታን ካልኣይ ኣብዚ ጉዳይ ዘሎ ኣብቲ ዝገብሮ ዘሎ እንታይ እዩ ዝበሃል ምቕስቃስ ኣላታ ጠንቃም ዝኾነት ዘረባ እንዳሓወሰ ገለ ዛረባ ዘሎ ከምኡ ዓይነታት ነገራት ኣምፂኡ ሓዊ ናባና እንተዘይስሕበልና ፅቡቕ እዩ። ብዝተኻእለ መጠን ህዱእ ብዝኾነ መንገዲ እንታይ እዩ ከምዚ ዘንጊዕኻና ኢኻ እሞ ምፃና ገለ ዝዓይነታ ዘረባ እያ ትመስል። ንሕና ምትንኳይ ኣይንደልን ዘለና። ብወገን ኤርትራ ከይድና ክንትንኮ ይንደሊ፣ ብወገን ኢትዮጵያ ዘሎ ማእኸላይ መንግስቲ ክንትንኮ ይንደሊ፣ ብወገን ዓፋር ከይድና ክንትንኮ ይንደሊ፣ ንሱዳን እውን ክንትንኩ ኣይንደልን። ተንኪኻ ተናኺኻ መወዳእትኡ ዋላ ንዓና ክብል ዋላ ንዕኦም ክብል እንተመፅኡ ንሕና ኢና ዘይንተርፍ። እታ ዋና ጠንቂ እውን ኣብ ኣሕውስ ኣቢሉ ማለት እዩ ዘለሃያ ዘሎ ንዓ ንክብል እዩ። ብደንቢ ነፂርና ክንፈልጣ ብዝብል እዩ ማለት እዩ። እግረ መንገዲ ኣፀቢቐ ተዛሪበላ። ፅምዶ ብዲቁ ቅድስቲ ኣይኮነትን እንዲ ዝብላ ትኹን ኣይትኹን ብዘየገድስ ግን ብዝሓሸ መልክዑ ንክትከይድ ኩሉ ሰብ ክላበዋ ማለት ብፅቡቕ ጅማሮሲ ብፅቡቕ መንገዲ ንኸይድስ ለበዋ የድልዮ እዩ በሃላ እየ ማለት እዩ ኣነ። የለን ሓቂ ይኮነን። መንፈስ ቅዱስ ዝዓሰለ ይመስለኒ ኣነ። ናይ ብልፅግና ዝሞቱ ደቀን ዘይተረድኡ ሳብኡ ከበሮ ሒዘን ክሕምብጣ ክትሪአን ከለኻ እዚአን ሰባት ይበሃላ? ኤርትራዊ ስውር የለን። ወደን መይቱ እኳ ዘይተረድኣ ማለት እዩ። ወደን መይቱ ዘይተረድኣስ ኣብዛ ላምበሳ እያ ከምዚ መፂኡ መንግስቲ መንገብ ዒሎ ኣላ ኪዳነ ምህረት፣ ኣይ ኪዳነ ምህረት ኩሉ ምስ ገፈተት እያ ማለት እዩ። ፀገም የብሉን ከምኡ ኢለን ምዝራበን። ግን ብጣዕሚ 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 ናይ ሓሶት ህዝቢ ናትና። ኤርትራዊ ቆኒዑ፣ ኤርትራዊ ይሰይርቕን፣ ኤርትራዊ ይሕሱን ከማና በሉ ዝሕሱ የለን ከይትግረሙ። ከማና ለኽባጥ የለን። ከማና ውዕለቱ ዝርስዕ ሰብ የለን። ደቀን ዘይተረድኣስ ከበሮ ሒዘን ዝውዕላ ኣንስትስ እንታይ ትብሎ? እወ፣ ኣይ ክህሉ ይኽእል እዩ። ንሕና ብጠቕላላ ማለት እዩ እከለ ይሕሱ እዩ፣ እከለ እዩ ሓቂ ዝዛረብ ዘሎ ኣይኮና ንብል ዘለና። ንብል ዘለና ግን ሰላም ክበሃል እንተሎ እንታይ ማለት እዩ ዕላምኡ? ጎደቦታትናን ቀጠናታትናን ብምሉኡ ሰላም ምግባር ማለት እዩ። ሰላም ማለት እታ ዘረባስ ኩሉ ከባቢና ሰላም ምግባር ማለት እዩ። ምኽንያቱ ንዓና ምእንታን ክርህወና ኢና ሰላም ንገብር ዘለና። ምስ ሓደ ኣካል ሰላም ብምግባር ዝሓየልና ኮይና ዝበርታዕና ኮይና ነምፅኦ ሰላም ምናልባት ክንብርትዕ ክንሕይል ከም ንኽእል ጠፊኡና ኣይኮነን። ወደ ሓየልና ኢና ክብሉ እዮም ብዙሓት ሰባት እውን ክዛረብሉ እዮም። ግን ኣላይ ፈጢርካ ተሓባቢርካ ትገብሮ ነገር ከ ብምሉኡ ኣየዕንወካ እንዲ እታ ኮይኑ ዘየዕንወካ ማለት እዩ። ኢራን እስራኤልን እኮ ዝጋወርኦ ዘለዋ ነገር ንሕና ንርኢ ኣለና ኣብ ዓለም ማለት እዩ። ብሃንደለቕ ዝተኣተወ ነገር ሓደ ፀጊቡ ሓደ ጠሚዎ እንተሎ ናይቲ ሓደ ሰብ ፅጋብ ሒዙካ ዝኣተወ ጉዳይ ከዓ I don't know ተታሒዝካ ናብ እንታይ እዩ ዝበሃል ማለት እዩ ናብ ሽግር ምእታው እዩ። እዚ ናይ ምፍራሕ ጉዳይ ኣይኮነን፣ ናይ ምጥንቃቕ ጉዳይ እዩ። ምጥንቃቕ ማለት ድማ እንተይኮነ እንተሎ ማለት እዩ። ውሕጅ ተይመፀ መንገዲ ውሕጅ ፅረግ ኢሎም ወለድና ይዛረቡ እንዲም ሓቂ። ስለዚ ካብዚ ተበጊስና ኢና ንዛረብ ዘለና። ቅንዕና ብዘለዎ ሓቀኛ ብዝኾነ መንገዲ ሰላማዊ ብዝኾነ መንገዲ ምክያድ ዝከኣል ነገር ኣብ ሕድሕድ ዘረባኻ ኣብ ውሽጢ፣ ኣብ መግለፅታትካ ኣብ ውሽጢ ንዓንዶ ምፃእና ዘንጊዕኻና ዝዓይነቱ ዘረባታት እናተዛረብካ፣ ዳሕራይ ብዙሓት ጠንቅታት ምስ መፁ ግን እቲ ህዝብና እንታይ ከም ዝኾነ ንሕና ፈሊጥና ኢና። ንባዕልትና እውን ኣካል ናይቲ ግዳያት ናይቲ ማህሰይቲ ኮይና 3 ዓመት 4 ዓመት ሓሊፍና ኢና ማለት እዩ። ወለድና እንተይረኸብና ክኸውን ይኽእል፣ ብዝተፈላለዩ ናይ ፋይናንሻል ድኽነት፣ ናይ ስራሕ ስእነት፣ ናይ ኩሎም ነገራት ማለት እዩ። እዚኦም ብምልኦም ፕሮብሌማት ካብ ምንታይ ዝተበገሱ እዮም እንድሕር ዳ ኢልና፣ ካብ ከምዚ ተናዃያይ ካብ ዝኾነ ቃልን ተናኻፋይ ካብ ዝኾነ ተላባዓይ ሕማም ብዝመስል መልክዑ ጠንቂ ንምምፃእ ኣብ ዝተፈላለዩ ኣኼባታት ንሕና እኮ ዝሓየልና ኢና፣ ንሕና እኮ ከምዚ ዝገበርና ኢና እንዳበልካ ሱይካ ፕሮፓጋንዳ፣ ዘየለ ፕሮፓጋንዳታት ዋላ ንባዕሉ ብወግዒ ደረጃ ምውጋዕ ማለት እዩ። ንሕና ናይ ዝኾነ ፅልኢ መበገስታት ክንከውን ኣይንደልን። ንሰላም እንድሕር ዳ ተባሂሉ ሰላም ኢኻ ጥራሕ ትዛረብ ዘለካ ማለት እዩ። ቀሽኻ ኮነ ዓለምካ ተወዲኣ። ቲክቶከራት ዓድና ወፂና ዝፈጠርና ቲክቶክ ስለ ዝኾነ ናትና መኣዲ መፂና ክትዛረብ መሰል ትበሃል የብልካን። ሳልሰይቲ ሕቶ፣ ንሕና ኤርትራውያን ሰላም ደሊና ድፋዕና ግን ብድፋዕ ጀጋኑ ኤርትራ እምበር ምስ ትግራይ ተፀሚዱ ድፋዕ ዝሕሉ ድፋዕ የብልና። ድፋዕና ክትሕሶ ዝመፀ ድማ ሎሚ ኣለና፣ ፅባሕ ኣለና፣ ድሕሪ ፅባሕ ኣለና። እዚ ትብሎ ዘለኻ ፅምዶ ምስምሳል ግን ምናልባት ፖለቲካ ብርጌድ ንሓመዱ ስለ ዝበርትዖኻ ወይ ገለ መለ ገለ ሓይሊ ዝተፃብኦ ስለ ዝበርትዓካ ፅምዶ ምስልካ ከምቲ ትማል ተደመሮ ትብሎ ነበርካ ምስ ኣምሓራ ልብኻ ጣቂኻ እንታ ከዛብ መንግስቲ ሕጂ ድማ ንዕሾ ከይመስለካ እሞ። ህዝብና ምስ ዝኾነ ህዝቢ ዘባእስ ህዝቢ እውን ካሊእ ጉዳይ የብሉን። ምስ ህዝብታት ኣምሓራ፣ ዓፋር፣ ኤርትራ፣ ሱዳን ይኹን ካልኦት ህዝብታትን ኢትዮጵያ ብሰላም ምንባር፣ ካብ ድኽነትን ድሕረትን ብምውፃእ ጎደና ምዕባለ ምርግጋፅ እዩ ባህግና። ብምዃኑ ውድብና ህወሓት ኣብዚ እዋን ኣብ መንጎ ህዝቢ ኤርትራን ትግራይን ይፍጠር ዘሎ ናይ ህዝቢ ንህዝቢ ርክብ ተጠናኺሩ ንቕፅልን ተመሳሳሊ ርክባት ምስ ካልኦት ጎረባብቲ ህዝብታት እውን ትኹረት ተዋሂብዎ ክፍፀምን ኣድላይ ዘበለ ፃዕሪ ከም ንገብር ክነረጋግፅ ንፈቱ። ፅቡቕ እዩ ማለት እዩ። ስለዚ ግልፂ ብግልፂ እዩ ሕጂ እቲ ዘረባ። ቅድሚ ሕጂ ካሊእ የለናሉን ገለገለ እዩ ነይሩ ኣብቲ ጉዳይ ማለት እዩ። ሕጂ ግን ዘሎ ርክብ ተጠናኺሩ ንቕፅልን ብሰላማዊ መንገዲ ንክኸውንን ሓገዝቲ ኮይና ኢና ተረኺብና ዘለና። ስለዚ ኣካል ናይቲ ዝግበር ዘሎ ፅምዶ ኢና ዝብል ወግዒ እዩ ዘሎ ማለት ፅቡቕ እዩ ከዓ ደስ በሃሊ እዩ። እዚ ንመንግስቲ ኢትዮጵያ ዝምልከት ዘይኮነ ነቲ ስጋ ሕጂ ኣብ ልዕልና ከቢድ ግፍዒ እያ። ብዙሓት ተጋሩ በዓል ኢሮብ በዓል ዛላምበሳ ሻዕብያ ብዙሕ ነገራት ተጋፍዖም ዘላ ስጋ ሕጂ። ስጋ ሕጂ መሬት ትግራይ ሒዛ ዘላ ሻዕብያ። እዚ ነቲ ናይ ኢትዮጵያ ንኢትዮጵያ ዘይኮነ ምስ ኢትዮጵያ ሲ ብውሕዱ ሲ ብውዕል ፕሪቶርያ ንኸይድ ኣለና። ኣይተተግበረን ካልእ እዩ። ብውሕድ ግን ውዕል ፕሪቶርያ ኩናት ጠጠው ኣቢሉ ኢሳያስ ተኾሊፈ እንዳበለ ዝኸደ እዩ። እሺ፣ ኣነ እኮ ኣብዚ ሕጂ ምትሕውዋስ ሰልጠነ ሕጂ መሪፅካ ዝወሰድካ እየ መሲሉ ነታ ዘረባ እውን ከም ዘላታ ማለት እዩ። ሓቀኛ ናይታ ዘረባ ቃል ብቃል ንሕና ከምዚ ኢልና ንዛረቦ ዘለና ኣካል ኣይፍለጥን እዩ። እቲ ኣካል ዋላ ሰይጣን ክኸውን ይኽእል ዋላ መልኣክ ኣይፈለጥኮን ኣነ ማለት እዩ። ምስ መን ከም ተፃልኡ ንሕና ፀላኢ ኢልና ንዛረብ ዘለና ኣካል ወይ ከዓ ፀላኢ ኢልና ዘቐመጥናዮ ማእኸላይ መንግስቲ ኣይኮነ፣ መንግስቲ ፌደራል ኣይኮነን እዩ። እንታይ ደኣ ነቲ ካብ መሬትና ሒዙ ዘሎ መሬትና ዘይወፀ እዩ ዝብል እዩ። በቲ ሓደ ወገን ከ እንታይ እዩ ዝብል ማለት እዩ። ነንባዕሉ እንታይ ይበሃል ስኒ ዝኾነ ናይ ከምዚ ሰኽራም ዝተኸሎ ሓፁር ዝዓይነቱ ዝተዋጃበረ መግለፂ እኮ እዩ። በቲ ሓደ ወገን ምስ ኩሎም ኣካላት ሰላም ኢና ክንገብር ንደሊ ዝብል መግለፂ እዩ ዘሎ። በቲ ሓደ ወገን ከ እንታይ እዩ ንሕና ነቶም መሬትና ዝሓዙ ኢና ከምኡ ንብል ዘለና ፀላኢ ኣለና እዩ ዝብል እቲ ሓደ ከዓ። ሕጂ ነንባዕላ ብስሩ ኣይተሰማምዐትን ዘላ ገና እያ። ኣብዚ ኣሎ እዩ ክሊር ኣውት ዘይኮነ ማለት ዘይፀረየ ነገር ኣሎ ፍሉጥ እንድዩ። እቲ ዘይፀረየ ነገር ክሳብ ዝፀሪ ስኡ ኢልና እሞ ንስማዕ ንሕና ካብ ቀዲምና ከይድናስ ዝኾነ ፋይናል ናይቲ ውፅኢት ናይቲ ወግዒ ካብ ንዛረብ ዘይኮነ ከዓ ዘይተዘረበ ከዓ እሞ ካብ ንዛረብ እቲ ቀንዲ ክበሃል ዘለዎና ዝተባህለ ኣብ ግምት ውሽጢ ብምእታው ዝተባህለን ክበሃል ዘለዎን ጥራሕ ወሲድና ንኸይድ ማለት እዩ። ካብዚ ወግዒ እዚ እዚ ኢና ጥራሕ ንወስድ። ሰልጠነ ግን እንታይ እዩ ወሲዱ ከም ዘይኮነን ብኣውርኡ ከዓ ከምዚ ኮንክሉድ ገይሩ ማለት እዩ። ንሻዕብያ ምዃኑ ትዝረብ ዘሎ ዘረባ ባዕሉ እዩ ወሲድዎ። በቲ ሓደ ወገን ምስ ኩሎም ዕርቂ የድልየና እዩ ዝብል ዘረባ እዩ ዘሎ። ምናልባት ግዜያዊ ምምሕዳር፣ እቲ ውድብ፣ ገለገለ ዝበሃሉ ኣካላት ነንበይኖም ክኾኑ ይኽእሉ እዮም። በብኸመይ መግለፂ ይህቡ ከም ዘለዉ ገና ንሰምዖ ኢና ዘለና እምበር ኦፊሻሊ ተሓዊስናዮ ኢና ዝብል ወግዒ ብመግለፂ ብቀዋሚ ሓሳብ ኣብ ወንበሮም ኮፍ ኢሎም ዝተዛረብዎ ገለ ኣይኮነን፣ ጥራሕ ዝሰማዕናዮ እዩ ማለት እዩ። እስኪ ንቐፅል ናብቲ ቀፂሉ ዘሎ ቪድዮ። ዕላማ ወዲ በሻሻ ትግራይ እንታይ ግዲ እዩ? ስለምንታይ ውዕል ፕሪቶርያ ዘይተተግበረ? ወዲ በሻሻ ስምርትን ሓያልን ትግራይ ክትህሉ ደሊ ድዩ? ፖለቲከኛታት ትግራይ ስለ ዘይተሰማምዑ ድዮም ወይስ ከም ዘይሰማምዑ ስለ ዝተገብረ እዩ እዚ ኩሉ ሕንፍሽፍሽ ኣትዩካ ዘሎ? ቅድሚ ምስ ህዝቢ ኤርትራ ምስ ወዲ በሻሻ ኢና ክንረዳዳእ እንኽእል ዝበልካዮ፣ ከም ውጽኢት ጽምዶ ኣብ ዶባት ብሓባር እተራኸቡ ተጋሩን ኤርትራውያንን ዝበልዎ ምስማዕ ከድልየካ እዩ። ኣየሎን ድማ ኪድ ተረዳዳእ፣ ዝሓዘካ የለን። ዝሓዘካ የለን፣ ኪድ ተረዳዳእ። መጀመርታ ምሳና ተረዳዳእ እዩ። ካልኣይ ግን እምቢ ተይልካ ከይተረዳዳእ ዝሓዘካ የለን እዩ። ተተረዳዲእኻ ዝተረዳዳእ ዝሓዘካ የለን እዩ። ብካሊእ ኣበሃህላ ኣብታ ዘረባ እዚኣ ባዕላ ከምታ ዝብለኩም ዘለኹ ዘይፀረየት ነገር ኣላታ ዝበልኳ ካብዚኣ ተበጊስና እንድሓር ክንምለስ ንኽእል ኢና ማለት እዩ። ክሳብ ሕጂ ዘውጋዕናዮ ንሕና ይሓዝናካ ኢና፣ ብሱረ ይተረዳዳእን እምበር ክትረዳዳእ እንተደሊኻስ ኪድ እንዶ እዩ። ዝሓዘካ ዶ መን ኣሎ እዩ? ኩርያ እዩ። ተኸይድካስ ንኹሪ ኢና ዝዓይነቱ ዘረባ ማለት። በቲ እውን ከምኡ እዩ። ተኸይድኩምስ ክንኩሪ ኢና እዩ። በዚ እውን ከምኡ እዩ፣ ተመሳሳሊ እዩ። እንተ ተፃሚድኩምስ ክንኩሪ ኢና ዝብል ወግዒ ማለት እዩ። ግን ብዝኾነ ኮይኑ ናይ ህዝብታት ዝግበር ዘሎ ናይ ሰላም ርክብ ማለት እዩ ፅቡቕ እዩ። ሰላም ብጣዕሚ ፅቡቕ ነገር እዩ። ፍቕሪ ብጣዕሚ ፅቡቕ ነገር እዩ። ሕውነት ብጣዕሚ ፅቡቕ ነገር እዩ። ካብዚ እንታይ እዩ ዝርባሕ? መንእሰይ ስራሕ ይህሉ፣ ቴክኖሎጂ ይስፋሕፋሕ፣ ዕቤት ዓዲ ይህሉ፣ ምዕባለ ይህሉ፣ ስልጣነ ይህሉ። ካብ ሰላም እዚኣ ኢኻ ትረክብ። ካብ ኩናትን ወረ ኩናትን ዘሎ ድማ ማለት እዩ ኩሉ ግዜ ዝርከብ ሓደ ነገር እዩ። እንታይ እዩ? ኮላተራል ዲስትራክሽን፣ ዕንወት፣ ድኽመት፣ ድኽነት፣ ጥሜት፣ ስቓይ፣ በቃ ስደት፣ እዚ ኢኻ ትረክብ። ስለዚ ሕማቕ ነገር ትገድፎ ንፀጋም፣ ፀጋም ናይ ፀጋም ስራሕ ንፀጋም ትገድፎ፣ ናይ የማን ስራሕ ትሰርሕ፣ ፅቡቕ ዝበሃል ነገር ጥራሕ ትሰርሕ ማለት እዩ። ኣብቲ ፅቡቕ ስለ ዝዋስኡ ዘለዉ ንኩሎም ሰባት ነቶም ኣብ ፅቡቕ ዝዋስኡ ዘለዉ ክነመስግን ንደሊ። ኣነ ብለክ ኣለኹ፣ ኣብ ትግራይ ኣብ መንጎ መንእሰይ ትግራይን መሪሕነት ህወሓትን ዘሎ ሽግር ብሰላማዊ መንገዲ እዩ ክፍታሕ። ኣብ ትግራይ ድማ ኣንጻር መሪሕነት ህወሓት ሕጂ ዝኾነ ሓይሊ ተላዒሉ ዝኾነ ነገር ክገብር ተፈቲኑ ጥፍኣት ናይ ህዝቢ ትግራይ ምጽናት ጠቕላላ ህዝቢ ትግራይ ብድሕሪኡ ፀሓይ ኣይክርኢ። ስለዚ ንሕና ንብሎ ዘለና ኣብዚ ሰዓት እዚ ከዓ መንግስቲ ክፈርስ ኣብ ትግራይ ኣይንደልን ኢና ንሕና። ህዝቢ ትግራይ ድማ መንግስቱ እንተፍሪሱ ኣኺልዎ ጸኒቱ ማለት ካብ ኤርትራውነት ክፈርስ ክኣብለክ ኣለኹ። ዓለም ምስ ፈረሰት ሳልሳይ ውግእ ዓለም ኮይኑስ ኩለን ሃገራት ከም ብሓድሽ ፈሪሰን ክትከኣ ተኮይነን ሓደ ቁም ነገር እዩ። ኤርትራውነት ሓሳብ ክኸውን ይኽእል እዩ። ኦኬ፣ ሓሳብ ኤርትራውነት ግን ደም፣ መስዋእቲ፣ ብዙሕ ብዙሕ ነገር ዝተኸፍሎ እዩ። እቲ መንደቕ ከዓ ማንም ክበስዖ ይክእል እዩ። ግን ብዙሓት ይንውንውዎ ኣለዉ ዶ? ኩሉ ግዜ ስዒሩ ይወፅእ። ትክክል እዩ ሓሳብ ማለት እዩ። ከም ሓሳብ ፅቡቕ ነጥቢ የልዒሉ ብህላወና ንምርግጋፅ ዝኸፈልናዮ መስዋእቲ ኣሎ እዩ። ንሱ ከዓ ማንም ሰብ ከፍርሶ ክንፈቅድ ኣይንደልን ኢና፣ ኣይንፈቅድን እውን ኢና ዝብል ውፅኢት እዩ ዘለዎ ማለት እዩ። ናይቲ ዘረብኡ ቀፀልና ናብቲ ቀፂሉ ዘሎ እስኪ። ምንባር ህዝቢ ኤርትራ ንህዝቢ ትግራይ ውሕስንኡ እዩ። ንምንታይ ደኣ ዝኩሉ ዓመት ተፈላልዩ ጸኒሑ? ህዝቢ ትግራይን ህዝቢ ኤርትራን ድሌት ስለ ዘይብሉ ድዩ? እዚ ኦፊሻሊ ህዝባዊ ንክኸውን ጻዕሪ ንገብር ኣለና። ህዝቢ እውን እሱ እዩ ድሌቱ። እዚ ሕዚ ብግለሰባት ዝግበር ዘሎ ናይ ጽምዶ ምንቅስቃስ ልክዕ ኣይኮነን ኢልካ ዲኻ ትኣምን? ናይ ውልቀ ሰባት እንድሕር ኮይኑ ልክዕ ኣይኮነን ህዝቢ። ናይ ውልቀ ሰባትማ መንግስታት ቅድሚ ሕዚ እውን ገይሮሞ ነይሮም። ካብ ክሳድ ላዕሊ ዝገበርዎ ዕርቂ ህልቂት ተምፂኡሉ ንህዝቢ ትግራይ። እታ ታሪኽ ኣብ ዘላታ እያ። ክሳብ ሕጂ በታ ትማሊ ዝተገብረት ዝረኣናያ ጓይላ ትኹን ሳዕስዒት ትኹን ምትሕዋስ ትኹን እኳ ደኣ ካብኡ ብዝበለፀ ወረ እዩ። ካብኡ ብዝበለፀ እቲ ምትሕዋስ ክሳብ ጥሒስካ ውሽጢ ዓዲ ኣቲኻ ባፅዕ ርኢኻ ምምፃእ፣ ክሳብ በዚ ጌርካ ኣዲስ ኣበባ በፂሕካ ምኻድ ምምላስ ዝነበረ እዩ ማለት እዩ። ሽረ ነርና። ኣብቲ ሽረ ዝነበርናሉ እዋን ከዓ ኩለን ኤኣር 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 ዝብላ መኪናታት መፅአን ዳርጋ ወሪረንኦ ነይረን በቲ ሽዑ ግዜ። በቃ ብጣዕሚ ፅቡቕ ዝበሃል ባህታ ኣብቲ ሰብ እውን ይረአ ነይሩ። እቲ ምትሕውዋስ ሓፍተ ኣዲኡ ዝጥይቕ፣ ሓወቡኡ ከይዱ ዝጥይቕ ማለት እዩ። ብዙሓት ሰባት እዮም ተረኺቦም ነይሮም። ብኣካል ዝኸደ ዝመፅእ መንእሰይ ብምልኡ በፂሐ መፅአ እኮ ከምዚ ዝብል ማለት እዩ። ተሓጒሱ ሓጎሱ ዝገልፅ ካብቲ ሕጂ ዝግበር ዘሎ ብኡ ካብኡ ንላዕሊ እውን ተኻይዱ። መወዳእትኡ እቲ ፅምዶ ኣይኮነን፣ በቲ ሽዑ እውን ግዜ ዝነበረ እቲ ዕርቂ ኣይኮነን፣ ሓሶት ኮይኑ፣ እቲ ናይ ህዝብታት ፍቕሪ ኣይኮነን፣ ሓሶት ኮይኑ። እቲ ዝነበረ ዕላማ ብድሕሪኡ ዝነበረ ጣጣ ስለ ዝነበሮ እዩ ሓሶት ገይርዎ እምበር እቶም ህዝብታት ክተሓቋቆፉ ከለዉ ሽዑ ሓሲና ኢና ተሓቋቂፍና ኣይበሉን ክሳብ ሕጂ። ትኸይዲ ግን ሕማቕ ገይርዎ ማለት እዩ። ስለዚ the means justifies the end ዝብሉ ሰባት ኣለዉ። እቲ ኣካይዳሲ ነቲ ውፅኢት ከበላሽዎ ይኽእል እዩ ዝብሉ ሰባት ኣለዉ እንዲዮም። ወይ ከዓ ከረጋግፆ ዝኽእል ሲ ብቕዓቱ ከረጋግፆ ዝኽእል ናይቲ ኣካይዳ ውፅኢት ምስ እቲ ሪዛልት ምስ ሓዝካ ኢኻ ትፈልጦ ዝብሉ ሰባት ኣለዉ። ምናልባት ሕጂ ዝግበር ዘሎ ነገር እውን እቲ መንገዲ ምእንታን ከየበላሾ እሞ ዳሕራይ ውፅኢቱ እውን ብኸምኡ መጠን ከይተርፍ መሃሚኑ ብዙሓት ሰባት ኣብዚ ከምዚ ኣይ ዎች ዝበሃል ማለት ወይ ከዓ ብጥንቃቐ ክንሕልዎ ዝግበኣና ኣካይዳታት ኣሎ። ክንብሎን ክንብሎ ዝግበኣናን ዘይግበኣናን ነገራት እውን ክንፈልጥ ኣለና። ስው ኢልካ ኣፍካ ዘምፃልካ ማይክሮፎን እንዳሓዝካ ትዛረብ ተኮይንካ ከም ኣወል ስዒድ ሽግር ኢኻ ትፈጥር ማለት እዩ ኩሉ ግዜ። ኣወል ስዒድ ኩሉ ግዜ ሽግር ኣብ ምፍጣር ዓብዪ ግደ ስለ ዝነበሮ ማለት እዩ። ኣብ መንጎ ህዝቢ ኤርትራን ህዝቢ ኢትዮጵያን ዘሎ ዝምድናታት፣ ኣውራ ከዓ ኣብ መንጎ ህዝቢ ኤርትራን ትግራይን ዘሎ ዝምድናታት ዝሓየለን ዝተረረን ከም ዝኸውን ካብዚ ተመክሮ እዚ ምስ ወፃና ናይ መሪሕነት ወያነ ኣንፈት ናብ ዝኾነ ይኹን መኣዝን የምርሕ፣ እዚ ዝቕየር ኣይኮነን። ኩሉ ሰብ እዩ መለበሚ ረኺቡ። ንሕና ጥራይ ኣይኮናን መለበሚ ረኺብና ዘለና። ኣብ ኣዲስ ኣበባ ድማ ኤርትራውያን ህግደፍ እንዳተባሃሉ እሰሩ ኣለዉ። ሓቀይ ዶ? ሕጂ ሕልኽልኽ ዘለዎ ዘረባ ይዛረበኩምን ሓጻርን ግልጽን። ኣብ ኢትዮጵያ ዘሎ ኤርትራዊ ኣይጠዓሞን። ካብቲ ወያነ ሕብሪ ዓይንኹም ዝበለሉ ግዜ ካብኡ ዝኸፍአ ኩነታት እዩ ዘሎ ኣብ ኢትዮጵያ። ሎሚ እንዳ ተቃወምቲ እንተኸይድካ ተቃዋሚ ስለ እትኸውን ታሴራ ትወስድ ኣይኮነን፣ ግን ህግደፍ ኢኻ ትበሃል። ሓደ ሰብ ክነግረኒ ይኽእል ዶ ሕጂ? ኤርትራውያን ከም ዓይኒ መርፍእ ጸቢብዎም ኣብ ኣዲስ ኣበባ ኣለና ወልታ ሃገር ከመይ ክሰርሕ ድኽእል፣ ኦፊሻል ከም ሚድያ ክሰርሕ ድኽእል? እዚ ሕቶ ንዓኹም እዩ። ወዲ ጣባ ማለት እዩ። ከመይ ጌርካ ኢኻ ትሰርሕ ዘለኻ ኣለና ዋልታ ሃገር? ክሕወሰካ ደልየ ኣነስ ከመይ እዩ ተሰራርሓኻ? እንታይ እያ እኒኦ ተታማኢ ደኣ ገለ ኢልካ ተጨኒቕካ ዲኻ እኒኻ ማለት እዩ። እሞ ተሓወሶ ዶ እንታይ ደልናካ ንሕና እምቢ በልናካ ንኣመሉ። ከድካ እንዶ ተሓወሶ፣ እታ ጉዳይ እኮ ቀላል እያ። ምሕዋስ ተደሊኻስ ድርግም ኢልካ ክትሕወሶ ትኽእል ኢኻ ማለት እዩ። ሽረ እንዳስላሰ ዘለኹም ሕዚ ግለሰባት ትጥቀሙ ዝመስለኩም ዘሎ፣ ጽባሕ ንግሆ ደቅኹም ደቂ ደቅኹም እንታይ ክኾኑ ከም ዝኽእሉ ክትሓስቡ እንተትኽእሉ፣ ሕዚ ዝብሎ ዘለኹ እንተዝርዳእኩም ኣይትገብርዎን ከምኡ። እቶም ሕዚ ዝጥቀምዎም ዘለዉ ኬሚካላት ኣካለ ጎደሎ ዝኾነ ውላድ ንኽንወልድ ዝገብሩ እዮም። ሰለስተ ነገራት እዮም ዝውክሉ። ሓመድ ይውክሉ፣ ማይ ይውክሉ፣ ኣየር ይውክሉ። ተጋዳላይ ዝብል ሽም ሒዙ ውድብ ወኪሎም ብውድብ ሽም ኮነ በቲ ህዝቢ ሽም ብተጋዳላይ ሽም ዝነግዱ ነጋዶ ኣብ ምምሕዳር ስለ ዘለዉ እያ እታ ዓዲ ትጠፍእ ዘላ። ህወሓት ክትሓስበሉ ዘለዋ ኣብዚ ወይ ክንቃለሶም ኢና ወይ ከዓ ምስ ህወሓት ክንቀላለስ ኢና። ጽቡቕ ዘረባ ጀሚርካ እምበር፣ እምቧ፣ ኣታ ክታበት ናይ ምኪራይ እያ ሰሪሓ ማለት እዩ። ኣብ ሃይለ ደደቢት ብጣዕሚ ተገሪምና። ጽቡቕ ለውጢ እዩ። ዌልካም፣ ተመሊስካ ናይ ህዝቢ ሓልዮት ካብ ምግላጽ። ኣነ ማለት ንምንታይ ተለወጠ ኢልካ ሰብ ሽም ክተትሕዞ ወይ ከዓ ብዝኾነ መንገዲ ተለዊጡ ዝብል ኣገላልጾም ገዲፍና ንኺድ። እንታይ እዩ ዝግበር? ማዕድን ክወፅእ ወይ ከዓ ኬሚካል ሪኣክሽን ማለት እዩ። ብኬሚካል ሪኣክሽን ማዕድን ክወፅእ እንድሕር ደኣ ኮይኑ፣ ብፍላይ ወርቂ፣ ጎልድ ኤክስትራክሽን ማለት እዩ፣ ወይ ከዓ ጎልድ ማይኒንግ ክወፅእ እንድሕር ደኣ ኮይኑ ብሲያናይድ እዮም ዝጥቀሙ ማለት እዩ። ስለዚ ዝኾነ ኬሚካል ፎርሙላ ኣለዎ። ናይ ሲያናይድ ሊቺንግ ብዝበሃል ወይ ከዓ እቲ ዘይተፃረየ ኮር ዝበሃል ማለት እዩ፣ ወይ ከዓ ኦር ዝበሃል ኣሎ ካሊእ። ካብቲ ኮር፣ ካብቲ መሬት ምስ ወፀ ዳሕራይ ምስ ካልኦት ኢምፒዩሪቲ ዘለዎም ወይ ከዓ ብቕዓ ፅሬት ዘይብሎም ወርቂ ዘይኮኑ ነገራት ተሓዋዊሶም እቲ ወርቂ ንበይኑ ኤክስትራክት ጌርካ ንክወፅእ ወይ ከዓ ናብ ሊኩዊድ ፎርም ክትቅይሮ እንድሕር ደኣ ኮይንካ ሲያናይድ ሊቺንግ ዝበሃል እዩ ትጥቀም ማለት እዩ። እዮም ተጠቒሞም ዘለዉ ኣብ ዓድና። ኣብ ካልኦት ዓለማት ዝተፈላለዩ መማረፅታት እዮም ዝጥቀሙ ዘለዉ። እዚ ክጥቀሙ እንተለዉ ግን እንታይ እዩ ዝገብር ዘሎ እንድሕር ደኣ ኢልኩም፣ ከም ዘለዎ ሙሉእ ብሙሉእ ናይ ከባቢ ኣየር ይብክል ማለት እዩ። ኢንቫይሮንመንታል ሃዛርድ ዝበሃል ኣሎ። ከም ዘለዎ እቲ ከባቢ ይብከል እዩ ዘሎ። ይብከል እዩ ዘሎ ማለት ብፍላይ ኣኳቲክ ላይፍ ዝበሃል ናይ ስነ ህይወታዊ ብሙሉኡ ግን ኣብ ማይ ዝነብር ምስ ማይ ዝተተሓዘ ዓሳ ክኸውን ይኽእል፣ ተኽሊ ክኸውን ይኽእል። ማይ ማለት ንኹሉ ሶርስ ኦፍ ላይፍ እዩ። ህይወት ምንጩ ማይ እዩ። ማይ ተበኪሉ ኣሎ ማለት ዓዲ ተበኪላ ኣላ ማለት እዩ። ማይ ተበኪሉ ኣሎ ማለት ሓመድ ተበኪሉ ኣሎ ማለት እዩ። ምኽንያቱ ማይ ብሓመድ ኣቢሉ ይኸይድ፣ ማይ ሓመድ ይሓጽብ፣ ዳሕራይ ሓጋይ ምስ ደረቐ ይበንን፣ ይተንን። ዝበነነ ሓመድ ኣብ ላዕሊ ኣብ ኣትሞስፌር ኣሎ ማለት እዩ። ስለዚ ኣሲዲክ ሬይን፣ ኣሲድ እዩ ሊተራሊ ዝዘንብ ማለት እዩ። ካብ ሰማይሲ ዝናብ ዘይኮነስ ጋዝ ተበኪሉ ፖሉሽን ምስ ሰዓበ ኣሲዲክ ሬይን። እዚ ማለት ከዓ ኬሚካል ዌዘሪንግ ዝበሃል ኣሎ። እዚ ማለት ዝተፈላለዩ ብእምነ በረድ ዝተሰርሑ ናይ እምነ በረድ ውፅኢታት ዝኾኑ ስነ ህንፃታት፣ ናይ ሲሚንቶ፣ ማዕድን ብምልኦም ዝተሰርሑ ነገራት ስነ ህንፃ እንተይተረፈ ይስንጥቕ፣ የንቅዕ፣ ፖሉሽን ኣብ ከባቢ ይብክል። ብድሕሪኡ ኣብ ስነ ህይወታዊ ጥራሕ ማለት ኣብ እንስሳ ገለ ኣይኮነን፣ ኣብ ወዲ ሰብ እዚ ኬሚካል እዚ እንተኣትዩ ዋላ ንእሽትለይ ትበሃል ናይ ሲያናይድ መጠን ኢንሄል ተገይሩ ወይ ከዓ ናብ ስርዓተ ምትንፋሱ እንድሕር ኣትዩ ብኣስሚ ዝተጠቕዐ ውላድ፣ ብዝተፈላለዩ ናይ ስርዓተ ምስትንፋስ፣ ናይ ብሮንካይት፣ ናይ ሳይነስ ሕማማት ዝሓመመ ውላድ፣ ናይ ምውላድ ጥራሕ ዘይኮነስ ነቲ ተወሊዱ ማለት ማቹርድ ዝኾነ ብህይወት ዝንቀሳቐስ ዘሎ ሰብ እውን እንተይተረፈ ናብዚ ሓደጋ እዚ ዘብፅሕ ማለት እዩ። ስለዚ ፊዚካል ሃርም ከም ዘለዎ ኣካል ብኣካል ዘልምስ ለማስ ዝገብር እዩ። ንሱ ጥራሕ ኣይኮነን፣ ክንደይ ነገር እዮም ክነግረኩም በዚ ጉዳይ እዚ ማለት እዩ። ብዛዕባ ናይ ኢንቫይሮንመንት ዘለዎ ሳዕቤን ተነጊርካ ተዘሪቡ ኣይውዳእን እዩ። ንሱ እውን እንተኾነ ሓመድ ይብክል ኢልዎ። ሓመድ ማለት ሓመድ ተበኪሉ ኣሎ ማለት ኩሉ ንበልዖ ምግቢ ካብ ሓመድ ስለ ዝወፀ ነጊሩና እዩ ማለት እዩ ሃይለ ደደቢት። ብተወሳኺ ንሱ ጥራሕ ግን ኣይኮነን። ኣኳቲክ ዝበሃል ብጠቕላሉ ዓሳ ዝበሃል ነገር ኣይክህሉን እዩ። ማይ ዘበለ ብምሉእ ኣብ ከርሰ ምድሪ ዘሎ ክኸውን ይኽእል፣ ኣብ ወፂኡ ዘሎ ማይ ንባዕሉ እንተይተረፈ ዝብክል ነገር እዩ። እንታይ ይሰርሕ ዘሎ እዚ ሰብኣይ እዚ እንተልኩሞ ብድሕረይ ዳንዴራ ኣይትብቆል እዩ። ሕጂ ኣነ ሃፍቲመ ጀነሬሽን ግን ክቕፅል የብሉን። ካብቲ ኩናት፣ ካብቲ ተፈፂሙና ንብሎ ናይ ጀኖሳይድ ኩናት ካብኡ ብዝኸፍአ መልክዑ እዩ እዚ ሰብ እዚ ዝገብር ዘሎ ማለት። ካሊእ ዝተፈላለዩ ናይ ማዕድን ምውፃእ ስራሕቲ እንዳሃለዉ እታ ዝቐለለት እሞ ከዓ ኮነ ተባሂሉ እቲ ሓመድ ተፃዒኑ መፂኡ ኣብ ከተማ እዩ ዝግበር። እዚ ብምሉእ ዝግበር ዘሎ ኣብ ዓድና እዩ። ሕጊ ኣብ ዘለዎ ኣካል እናተባህለ፣ ንሕና እኮ ዕጡቓት ሓይልታት ኢና፣ ማለት ንሕና ዕጡቓት ሓይልታት ኣለና ኢና፣ ንዓዲ ንትግራይ ነፃ ክነውፃ ኢና ዝብል ኣካል ዘይፈለጦ ከይመስለኩም፣ እንዳፈለጠ ኮነ ኢሉ እዩ ዝገብር ዘሎ ማለት እዩ። ስለዚ እዚ ህዝቢ ከም ህዝቢ ኣብ ዞባ ሰሜን ምዕራብ ብፍሉይ ወርቂ ጎልድ ኤክስትራክሽን ዝዓበናሉ ንሰርሖን ዝዓበና ይኹን ብባህላዊ መንገዲ ኢና ንሰርሖ ነርና። ዋላ ንሱ ትኽክል ኣይኹን፣ ጠቕላላ ኣብቲ ከምቲ ሕጂ ዘሎ ሳዕቤን ኣይነበሮን። ጠቕላሉ ሕጂ ዝግበር ዘሎ ግን ሃፍታም ሃፍታም ኮይኑ ድኻ ግን ጠቕሊሉ ኣብቲ ዓዲ እውን ስለ ዘይነብር ማለት እዩ፣ ንመነባብርኡ ክኸውን ዝኽእል እኽሊ ዝበሃል ነገር ከይበቁል ናይ ምግባር ስራሕቲ እውን ይገብር ኣሎ። ናብ ፈሳሲ ምቕያር ወርቂ ማለት እዩ። ሲያናይድ ሊቺንግ ይስራሕ ዘሎ። እዚ ንምግባር እዮም ሰባት ተዋፊሮም፣ ብዙሓት ጋዜጠኛታት እውን ቅድሚ ሕጂ ከይዶም ነቲ ጉዳይ ከጻርዩ ተኣሲሮም ነይሮም እዮም። ናይ ድምፂ ወያነ ጋዜጠኛታት ኣሳሪኦም ሲ ሕጋዊ ኣካል መን እዩ ኣብቲ ውሽጢ ዓዲ ዘሎ ማለት እዩ? መን እዩ ዝኣስር ዘሎ? መን እዩ ዝፈትሕ ዘሎ? ኢማጂን ግበሩ። እዚ ኩሉ እንዳተገብረ እናሃለወ፣ ዓዲ እንዳበረሰት እናሃለወት፣ እሞ ከዓ ብዛዕባ ካሊእ ታሪክ ከዓ ክተውግዑና ንቡር ኣይኮነን። እዚኣቶም እኮ ቀለልቲ ክፍትሑ ዘለዎም እዮም ብቐሊሉ። ድሕር ደኣ ንከምዚ ክትገብር ተጋዲልካ እንተኮይንካ፣ ሓደ ተጋዳላይ እየ ትብል ኣካል እውን፣ ናይ ፀጥታ ኣካል እውን እዚ ኣይተረድአካን እንተኮይኑ ነረድአካ ኣለና። ንኣብነት ብኣግባቡ ንእሽትለይ ትንተና ብዘለዎ መልክዑ እውን መዓልቲ ገይረ ክመፅኦ እየ ኢለ ይግምት። ምናልባት እቲ ዲፕ ዝኾነ ኮንስኩዌንስ ወይ ከዓ ሳዕቤኑ እንታይ ምዃኑ፣ ንሓዋሩ እውን ዘሕድረልና ፅዕንቶ ክንዛረበሉ ኢና ንበይኑ ሓደ ፕሮግራም ሰሪሕና። ግን ንእግረ መንገዲ ንኸዛረቦ ዝደለኹ መልእኽቲ a little bit ስምዒታዊ ዝገብር ስለ ዝኾነ፣ በዓል ሃይለ ደደቢት እውን ርኢኹሞም እቲ ውፅኢቱ ማለት ስምዒታዊ ይገብር እዩ። ምክንያቱ ዓሌት ናይ ምፅናት ስራሕ እዩ በቲ ሓደ ወገኑ ማለት እዩ። ቀጥታ ተኩስልካ ኣይኮነን፣ ግን ብዘይርአ መሳርሒ እዩ ዝቐትለካ ዘሎ ማለት እዩ። እዚ ከዓ ነቲ ዓዲ ቀፃልነቱን ናብ ጥሜት፣ ናብ ዕርቃን፣ ናብ ድኽነት ዘሸምም ፍጻመ ስለ ዝኾነ፣ ብኣግኡ ዝኾነ ይኹን ኣካል ነዚ ጉዳይ እንተተረዲእዎ ጠጠው ከብሎ ኣለዎ። ዝኾነ ይኹን ኣካል ማለት እዩ ሓላፍነት ክወስድ፣ ከምዚ ዓይነት ሰባት እውን ክጥቁም እዩ ዘለዎ እምበር፣ ተሓባባሪ ኮይኑ ናይ ሎማዓንቲ ዝረኽባ 1 ግራም ጽባሕ ናይ ህይወት ምልኢት ግራም እዩ ዘስእኖ ማለት እዩ። እዚኣ ክንፈልጥ ክንክእል ኣለና። ግዳይ ዝኾኑ ቆልዓ ሰበይቲ ጥራሕ እዮም ዘደንግጹኻ። ህልውናኦም ኣይፈልጥን እየ ዝበለ ሰሓና ጥራሕ እዩ። ኣነ ከም ሰብካ መብርሃ ህልውና ኣይፈልጥን እየ፣ እስራኤል ኣይፈልጥን እየ፣ ከምዚ ክገብሮም እየ ዝበለ እሞ ተሰሕና ሰሓና ይዋእዳት ቆልዓ ሰበይቲ እምበር እየ ዝብል። ምክንያቱ ባእሱ ምስ እግዚኣብሄር እምበር ምስዞም ንሪኦም ዘለና ህዝቢ ይኮነ። 6 ሚልዮን ዝኾኑ ከምዚ ገይሮም ንዓለም ምሉእ ኣብ ከባቢኦም ዘሎ ብምሉእ ኣንበርኪኾም ዝኸዱ ሓይሊ ብሰብ ኣይኮነን ዝኸውን፣ ብፈጣሪ እዩ ዝኸውን። ኩናት ናይ ዝሓለፈ ናይ ሽዱሽተ ሃገራት ገጢማ ክስዕረን እንከላ ብሰብ ኣይኮነን። ዳዊት ብቕልፅም ይኮነን ንጎልያድ ስዒርዎ። ነዞም ሓቅታት እዚኦም ዝተቐበለ ሰብ ሰላም ይነብር። ነዞም ሓቅታት እዚኦም ዘይቅበል ተኮይኑ ግን ቆልዓ ሰበይቲ ይልክም እምበር ምርጩ እዩ። እወ፣ ንሪኦ ኣለና እቲ ውፅኢት ማለት እዩ። ነቶም ሓቅታት እዚኦም ተተቐቢልካ ኢኻ ብሰላም ትነብር፣ ተዘይኮይኑ ናብ ሓደጋ ኢኻ ትኣቱ። ትኽክል እዩ። ገና ጉዳይ ኣለኒ ኢልዎም እዩ ኣምላኽ። ንሕና ብእምነትና እንድሕር ደኣ ኮይኑ፣ እምነት ማለት ልዕሊ እቲ ኩሉ ንሪኦ ዘለና ነገር ማለት እንድዩ። ልዕሊ እቲ ንጭብጦን ልዕሊ እቲ ንሕዞን ልዕሊ እቲ ታች ንገብሮ ዘለና ነገር እዩ፣ ፊል ንገብሮ ኢና ማለት እዩ። ጉዳይ ኣለኒ እዩ ምሳኻትኩም ዘይወዳእኽዎ። ተመሊሰ ክመጽእ እየ ኢልዎም ከይዱ ፈጣሪ። ተመሊሰ መጽየ ንዓኻትኩም ፍርዲ ክበኩም እየ፣ ጉዳይ ኣለኒ ዘይወዳእኽዎ ኢልዎም እዩ እስራኤላውያን። እንድሕር ደኣ ባይብል ዘይተንብብ ኮይንካ ማለት ታሪኽ ተወከስ፣ ወለድኻ ሕተት ክነግሩኻ እዮም ተባሂሉ ተጻሒፉ እዩ ማለት እዩ። ነቦኻ ጠይቆ ክምልሰልካ እዩ ኢሉ እዩ ጽሒፉ። ዳሕራይ ኣቦኻ ክትጥይቆ ከለኻ ከኣ እዚኣ እዩ ዝነግረካ። ኣለዎ ጉዳይ። ፈጣሪ ኢየሱስ ክርስቶስ ማለት እዩ ጉዳይ ኣለዎ ምስ እስራኤላውያን። ዘይወድኦ ጉዳይ ኣለዎ። ክመጽእ እየ ኢልዎም እዩ። ክመጽእ እየ፣ እቲ ጉዳይ ክንውድእ ኢና ኢልዎም እዩ። ስለዚ ክመጽእ እንድሕር ደኣ ኮይኑ ንስኻ ቀዲምካ ነቶም ክመጾም እየ ዝበሎም ጉዳያት ኣይ ኣቐዲመ ክመጽእ ስለ ዘይክእል ኢልካ ናብ ካልኦት ነገራት ምትንኳይ ኣየድላይ ኣይኮነን። ብኻሊእ ኣበሃህላ ግን እዚ ማለት ከኣ ናይ ሃይማኖት ጉዳይ ጥራሕ ኣይኮነን። ንኣብነት ጉዳይ እዚ ናይ ሰብኣውነት ጉዳይ እዩ። ናይ ሰብኣውነት ጉዳይ ክኾን ከሎ ንሳ እውን ንባዕላ ፍትሓዊት ክትከውን ክትክእል ኣለዋ። ፈጣሪ ክፈርድ እዩ። ንርኢ ኣለና ኢና። ፍልስጤማውያን ንኣብነት ብሰብ ደረጃ ክትሪእዎም ከለኹም ብጣዕሚ ኣነ ካብ ዘሕዝኑኒ ፍጥረታት እዮም ማለት እዩ ኣብቲ ሕጂ ሰዓት። ምክንያቱ እታ ናቶም ፍጻመን እታ ናቶም ግፍዕን እታ ናቶም ኩነታትን ሲ ንሕና ርኢናዮ ኢና። እሞ እቲ ናትና እኮ መብዛሕትኡ ማለት እዩ ድሑር መሳርሒታት ዋላ ኮይኑ ተሓዊስዎ፣ እቲ ናታቶም ግን ኣዝዩ ብጣዕሚ ዘመናዊ ብዝኾኑ መሳርሒታት፣ ብጣዕሚ ከቢድ ከቢድ ዝበሃሉ መሳርሒታት ኣብ ልዕሊኦም እሞ ብድምፂ ንባዕሉ ሰሚዖሞ ብዘይፈልጡ ዓይነት መልክዑ እንትኸውን እንተሎ ሰብ ከም ወዲ ሰብ ከመይ ገይሩ ዘይሕዝነካ ኣይፈልጥን። ኣነ እንድሕር ምናልባት ሰብኣውነት የብለይን ትብል ተኮይንካ ማለት እዩ። ስለዚ በቲ ናይ ኣምላኽ ምሩፃት እዮም እንተኢልካ ኣምላኽ እዎ መሪፅዎም እዩ፣ ክተናኸፉ የብሎምን። ተሓላልዮም ተኸባቢሮም ዓዓዶም ሒዞም ክነብሩ ኣለዎም። ንሕና ህልውናኦም ኣይንፈልጥን ዝብል የብልናን ካባና። ህልዋት ምዃኖም ክልቲኦም ንፈልጥ ኢና ማለት እዩ። ከም ህዝብታት ተዘይህልው ደሊኦም እዚ እኮ ሓቂ እዩ ባዕሉ ጀስቲፊኬሽን። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፂ ዘበለ ርእይቶ ገዲፍኩም ስለ ትኸዱ ማለት እዩ ብጣዕሚ ብጣዕሚ እየ ዘመስግን። ኣዝዩ ፅቡቕ መደብ ነይሩ። ንስኻትኩም ከዓ ነቲ ቪድዮ እዚ ላይክ፣ ሳብስክራይብ ብምግባር፣ ሼር ብምግባር ናብ ካልኦት ኣባፅሑ። ነቲ ቻነል ግን ብኣውርኡ ሳብስክራይብ ኣይትገብሩን ዘለኹም፣ ብጣዕሚ ዘሕዝን እዩ። ክንደይ ቪው ኣለዎ? መዓት ቪው ኣለዎ። ሳብስክራይብ ንምንታይ እዩ ውሒዱ? ኣነ ኣይፈልጥን ዘለኹ። እንታይ እዩ? እንታይ ምዃኑ? እንታይ ይውድእ? ሳብስክራይብ ምግባር ዋላ ሓንቲ ፀገም ነገር የብሉን። ሳብስክራይብ እናገበርና ንኺድ ዝብል እዩ። ልዋም ቀነ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።